نبات ميديا نبات ميديا نبات ميديا نبات ميديا نبات ميديا سلام هاتتلتي نبات ميديا كما يكنيهم كما ياللهم أبزز اللهم سلام عنا نعهم يغن نبلنا نلمون كم تلموت استفلاليت حسة عزلهم مدبات كلنا شير لايك سبسكرايب نقبرنا نزي يوتيوب channel أب معباي كل زكاة لنا خنقبر دقيمنا دقاقيمنا نسوع بغتا نابتلومي أدالينا يزلنا مدب كنبرينا سناي مكتتان ترويان حوات مسميري شو أبز قبرنا وقال مطيق من عربات حانت ختم على قريب تزاري من يرى شعوب زحري ساعات نسينيرو أبز قصل مدبنا ونك نبرها فتينا مستناي حزبي حتوتات كم تزدله جزيخ نركب تلزيك على حجي أبز مسي تي نيش تي بعضنا يزفلتوا حبركم مسي لهم مالتي بزحات قريهتات إساس حانت خامي شاجرو حانت ساندل جيرو إلهم يدنا قصي يوم مسؤول مالتي جن إساس ننصارو نسو ناي تواسو خدامي لك خمت حدا تواسعي أبجزي تواسو خدنا خدام كله أبكال أب محبراوي هو توز خدنا خدام كله كم إساس زي أقدر سنة على ودي من علبات حجي دقد سنة وداي سخن خمي يقدر كاتقاليسكا نتي ني أتراك شفليقو زجز زلوا سرعات مئنا يكون تخنه حنساب من ينسون توم حدا قريتات كتفلتوا سلازلكم بزبل حساباتي مالتي كم تزبلنا يو تاع أب دهلاك تدوكينا تركب أزيا نعبلتي بوتا مالتي كتما زبل عنه مخنياتو كتما تاعتي إرترازي وننقو مع عرفوا نفرتن ودبن سلازلوا مالتي حبي من فشاتات علوا هوتيلات علوا بقندو خاني ناي قمار نصاوت ماشينات زلوا تكالي عملتي اذا تكالي زيها وقعوي تاي كنتن غلبابا قليعه ادفرتايز تقبر تكالي كنتن انك دلالو علوا مالتي ببزحتو معماوي لا خاني ازيم حبتماتي على مصيماو كم دلا يوم دزاناغعلو دق انستيو زرخبلو حشش وي دراغ دسحبلو بوتا فصوم كله بوتا خرخو زي كله بوتا سلازخونه بزح مليونات دحفصو كاب عين حزب إرترا تخويلو تدوكينو زركب كتما حجون بخمزي نسمعو ويدما نريو زلنا أبزي محبراو ميديا أزوم عصوبات متاللتن مدناقرتن حادي وفر جميرو مالو أزي وفر دما كمي غيركا مثل هاقرن حزبن تدون كمي غيركا نصبق استقبري أب إرترا ناب حماق أنفت تمزيسكا تسرح سرح إلهم تتحيزهم ملو زخون يغن إرتراو دما بخمز عينة فيديوهات كدناقرن كتاللن كم زي بلو حبريتا نمهابينا نز فيديو زي أمسينا يدلنا نزد ما بزتودب ملكع يسرحلو مهلاوم مرقاقتي كوخاننا دما نابتم كم آتم عصبات زخونو يوتيوبرات خونو عب استفلاليو محبراو ميديا زنطفو سباتون نز فيديو زي شير بمبال تتقبابيلهم كسال حلو نريوم لنا حدا خابوها زمناو زخون زمناي وعد دبي حج دك أرسيو خمزناي بعلقنا يلو تخي خلا نبعلق بوها مستي ناي دراغ ناي حشيش نلقنا إني طبعا سمعت صنحنا فيديو كمتي زبلنايو أب استفلالي محبراو ميديا تتقبابيلهم يوم زصرح لازلو السقاء مثل هاجرن حزبن نمدوان صرحيلهم تعاتيقهم كم زلو حزب دما فولتم سلازلوينا نباهم أمسينا يزلنا أبي إرترا صبغ انتدا تسريحو ناب حماق يوم زتمززو أبي إرترا زبون يوم حم صبغ نجار كسمعون فصل تأمر أي دولينيوم حزب إرترا سلامن كسانة كركب دما تمنيتو من دليتو من أيقونن إذا فيديو زي أبز محبرة ومرخويتها تبصم نزه زوريكم معلقم زي أب نا إرترا زركب دولة دسيت أب دهلا كبير زركب برايفت ريزورتي سو ماني وناني انت دايلكم أب كل تشحيش وعتن زتسرح برايفت ريزورت كون كل بقطار ديار استباهيلهم زسوعنا ريل استيت كامباني زتسرح دماي زي كباب 4 مليون دولار زود بروجكت كاب كل تشحيش وعتن جمير أب كل تشحن 10 دما تزازيمو قطار ديار دما بمنجسنا قطر زونن عبنا ريل استيت كامباني أب
ብዙሓት ሃገራት ኣብ ዓለም ድማ ኢንቨስቲጌሮም ዝርከቡ ዘለዋ ትካልዩ እዚ ግን ኣብ ገለገለ ጽሑፋት ወፂኹም ዘሎ መሰረት እንተደኣ ኮይኑ መንግስቲ ናይ ቀጠር ነዚ ቦታ እዚ ን99 ዓመት ሊዝ ከም ዝተኻረዮ ዝገልጽ ኣዝዩ ብዙሕ ዝኾነ ጽሑፋት ወፂ ይርከብ ኣሎ እቲ ቀንዲ ሕቶ ግን ፕራይቬት ሪዞርት ተባሂሉ ዘሎ መን ይወናኒ ኢልኩም ተደኣ ሓቲትኩም ነቲ ሪል ስቴት ካምፓኒ ዝነበረ ሓደ ሰብ ኢንተርቪው ገይሩሉ ነይሩ ሜቢ ኣብ 2021 ቅድሚኡን ዝርከብ ዘሎ ግዜታት ማለት እዩ ላውን ስም ኮ ክጽውዕ እንተዘይከኣለ ግን ንሮያል ፋሚሊ ናይ ቀጠር ዝውነን ቦታ ምዃኑ ድማ ጥቂሽ ይርከብ ነይሩ ማለት እዩ ብሰዓት እዚ ዝኾነሉ ድማ ኣዝዩ ሰክሪት ዝኾነ ቦታ ንኾነሎም ተባሂሉ ዝተሰርሐ ድማ እዩ እዚ ነቶም ዘይተፈልጥዎ ሰባት ሕጂ በዚ መንገዲ ዝፈሊጥኩም ኣለኹም ማለት እዩ ኣብ ባህልና ልሙድ ነገር ኣሎ ማለት ካብ ዓቕኒ ላዕሊ ምስካር ካብ ዓቕኒ ላዕሊ ገንዘብካ ምጥፋእ ኣብ መስተ ኣብዘ ድሊ ካልእ ብጀካ መስተ ሽጋራው እንተኾነ ንገዛእ ርእሱ ኣብ ዝተፈላለየ ነውራም ዝኾነ ድራግ ዝተፈላለየ ሕማቕ ነገራት ህዝብና ክንኣቱ ይንደሊ ኣብ ሕብረተሰብና ከነጉና ኣይንደልን ልሙድ ባህሪ ግን ኣለና ስዋይ ሰቲን ዝበለ ፀበል ኣይስተ ሰኺሩ ዝዓገርገር ኣደብ ገብር ተዳእዘ የለ ፈፂምካ ንሕና እዚታት ይተባብዕ ኣሎ መንግስቲ ትዘረባ እንታይ እዩ ዘምስል እቲ መንግስቲ የተባብዖ ኣሎ ንሕና ሓድሽ ወለዶ ኣይንሓልየሉና ኣለና ከመይ ነቲ መንግስቲ ናይ ፖለቲካ ወቀሳ ዝመፅእ ዘሎ መንግስቲ ነዚ ከተባብዖ ሲትረፍ ከምቲ ዘለዎ ክቕፅል ድልየት የብሉ መንግስቲ ግን ብበትርን ብኹርማጅን ዝውድኦ ነገር ኣይኮነን ደፋእ እናበልካ ዝፍታሕ ሽግር ንሃገር ምሕላይ ማለት ከዓ ንዝጠመየ ዝደኸየ ሓውካ ቤተሰብካ ምሕጋዝ ብመንፈስን ብስጋን ቅቡል ንህዝብና ዘሳኒ ኣብ ነናሓድሕዱ ዘፋቅር ዋላ ብቋንቋ ተዘይተሰማዕና ከም ደቂ ሃገር ቋንቋ ናይ ሓድሕድና ክንለምድ ነናሓድሕድና ክንከባበር ክንተሓጋገዝ አንፈትን እምበር አቤላ ነቃ አቤላ ቁስሊ ትንቀስ እናበልካ ኣብ ህዝቢ ዘየድሊ ናይ ምፍላይን ናይ ምቃሓር መንፈሳት ምዝራ ያእኽለና ሓቀኛ ግብረ መልሲ ድማ እዛ ክንሰምዓ ዝፀናሕና ቪድዮ እኽልትያ ኣብ ኤርትራ እዚ ሕጂ ትዛረብዎ ዘለኹም ኣብዚ ማሕበራዊ ሚድያ ኪኖ ዓቕሊ ፅበት ዝኸይድ ዝወሃቦ ወላ ሓንቲ ትርጉም ዘለዎ ይኮነን ዝኾነ ይኹን ኤርትራዊ ድማ ክታለልን ክተናገርን ከም ዘይብሉ ንምባል ኢና ነዚ ቪድዮ እዚ ሰሪሕናዮ ብላዕናሉ ፃሕሊ እንሰብር ኣተዓባብያና ዝበደለና ነውሪ ዘይንፈልጥ ሕብረተሰብ ኣይኮናን ኣይኮነን ዶ ንሕና ኣብዚ ዓዲ ኣብ እስራኤል ዓሰርተታት ዓመታት ዝገበርናሲ ካብ እስራኤል ወፃኢ ዘሎ ኩሉ ኤርትራዊ ኮስ ናይ እስራኤል ገንዘብ ናይ እስራኤል ቁጠባ ተጠቂሙ ህይወቱ ዘይመርሐ ሰብ ኣሎ ክትብል ዳርጋ ኣይትኽእልን ኢኻ ኣብ ኤውሮጳ ኣብ ኣፍሪካ ብፍላይ ኣብ ኤርትራ ዘሎ ህዝብና ዝኩሉ መርዓታት ኣብ ኣፍሪካ ገለ ዝሓልፍ ዘሎ ኢድ ናይ ዝኣብዚ ዘሎ ሰባይ ጀሚሩ ዘይብሉ የለን ሕጂ እንተኾነ ንሕና እውን ዜጋታት ኩና ኣብዚ ኢና ዘለና ንእስራኤል ጸሎት ክትገብሩ ይግባእኩም ነይሩ ወይ ድማ ኣስኮፊስኩም ሶቅ ክትብሉ ይግባእኩም ነይሩ ኣንጻር እስራኤል ክትላዕሉ ዝኾነ ይኹን ሞራላዊ ግዴታ ይነበረኩም ከም በዓል እዚኦም እዮም እቶም ናይ ከብዲ ፖለቲከኛታት ዝበሃሉ ማለት እዩ እቶም ንነብሶም ፖለቲከኛታት ኢና ኢሎም ዘጠምቑ እቲ ንሶም ዝሓስብዎ ኣተሓሳስባ እዚ ንሰምዖ ዘለና እዩ ኤርትራውያን ኣብ እስራኤል ስለ ዘለው ኣብኡ ዕቁባ ተባሂቦም ይሰርሑ ስለ ዘለው ንእስራኤል ደግፉ ኢልካ ክትዛረብ ከለካ ከም ሰብ ክሕፍረካ ይግባእ ምክንያቱ ኣብ ስዑድ ዓረብ ኤርትራውያን ኣለው ኣብ ኩዌት ኤርትራውያን ኣለው ኣብ ኢራን እውን ከይተረፈ ኤርትራውያን ኣለው ኣብ ኩሉ ዓለም ኤርትራውያን ኣለው ስለዚ ንመን ገዲፍካ ንመን ክትድግፍ እንድሕር ደኣ ኤርትራውያን ዘለዎ ሃገር ክትድግፍ እንድሕር ደኣ ኮንካ ከም ዓይነ ሓቂ ንስኻ ክትብሎ ዝግባእካ ነይሩ ሰላም የውርደልና ሰላም ይኹነልና ካብ ኩናትን ወረ ኩናትን ዝመፅእ ወላ ሓንቲ ፋይዳ የለን እስራኤላውያን ብሰላም ክነብሩ ኣለዎ ኢራናውያን እውን እንተኾነ ብሰላም ክነብሩ ኣለዎም ህዝቢ ዓለም ብሰላም ዝነብረሉ መንገዲ ክፍጠር ኣለዎ ኢልካ ክትዛረብ ነይርካ እምበር ንስኻ ኣብ እስራኤል ስለ ዘለኻ ጸሎት ክንገብረልካ ወይ ድማ ንእስራኤል ክንድግፍ እቶም ኣብ ካልኦት ሃገራት ዘለው ኤርትራውያን ድማ ክጠፍኡ ኣለዎም ኢልና ክንዛረብ ከምዚ ኢልካ ክትሓስቦ እውን ከሕፍረካ እዩ ዝግባእ ነይሩ ምናልባት ደጊምካ እንድሕር ደኣ ሰሚዕካዮ የሕኒቕካ ክኸውን ይኽእል እዩ ናትካ ዘረባ ብዝኾነ ግን እቶም ንለውጢ ንቃለስ ኣለና ንህዝቢ ኤርትራ ሰላም ወይ ድማ ፍትሒ ክነምፅእ ኢና ዝብሉ ሰባት ግን እቲ ተሓሳስብኦም እዚ እዩ ትውልድ በኋላ የመጣ የባህር በር አይደለም የሚለውን ነገር መያዝ አለብን ማለት ነው። ምሳሌ አለው የዓለም ላይ ሁለት ሀገር ላንሳ ከአፍሪካ ሞሮኮ ላንሳ ሞሮኮ ለነ
ዌስተርን ሰሃራ አካባቢ ላሉ ሀገሮች እንደዚህ ጎረቤታቸው ላሉ ሀገሮች በነፃ የባህር በር ሰጥታለች። ይሄን ለመድረክ ፍጆታ ሳይሆን እዚሁ ሞሮኮ ኤምባሲ መጠየቅ ትችላላችሁ። በነፃ እኮ ምንም ሳያስከፍሉ በነፃ ለጎረቤቶቻቸው ሞሮኮ የባህር በር ሰጥታለች። ይሄ ታሪክ ሳይሆን አሁን በስራ ላይ ያለ ነገር ነው። የኛ ጉዳይ የመቅኝነት ጉዳይ ካልሆነ በስተቀር እንደ ሞሮኮ አይነት ልብ ስለሌላቸው ካልሆነ በስተቀር እንኳን በሰጥቶ መቀበል ህግ ነፃም ይገባን ነበር ነው። እዚ ጀነራል ናይ ኢትዮጵያ ዝበሃል ሓደ ካብቶም ጀነራላት ዝበሃል እዩ ንህዝቢ ኣኪቡ ብዛዕባ ናይ ባሕሪ ኣብ ዝዛረበሉ ዝነበረ ከም ኣብነት ዘምፅኦ ነገር እንተደኣ ነይሩ ናይ ሞሮኮ ዝምልከት እዩ። ሞሮኮ ንጎረባብቲ ሃገራት ብነፃ ኣፍ ደገ ባሕሪ እያ ትህበን። እዞም ጎረባብትና ግን ሓሳዳት ስለ ዝኾኑ ዋላ እውን ብከምዚ ቀይሩና ብመሬት ቀይሩና ብትካላት ቀይሩና ኢልናዮም እውን ባሕሪ ክህቡና ኣይከኣሉን። ስለዚ ንሕና ባሕሪ ብሓይሊ ክነምልስ ኢና ብዝብለሉ ዝነበረ ሰዓት ዝተወስደ እዩ። ብዛዕባ ናይ ሞሮኮ እንተደኣ ኢልና ሞሮኮ ንየነት ሃገራት ናይ ኣፍሪቃ ነፃ ኣፍ ደገ ባሕሪ ንኽጥቀማ ኣፍቂዳ ኣብ ጎግል ኣቲና ወይ ድማ ኣብ ካርታ ከድና እውን ክንሪኦ ንኽእል ኢና። ኣልጌርያ ምስኣ ትዳወብ እያ፣ ንሳ ናይ ገዛእ ርእሳ ባሕሪ ኣለዋ። ዌስተርን ሰሃራ ማውሪታንያ እውን ናይ ገዛእ ርእሰን ባሕሪ ኣለወን። ምስ ሞሮኮ እትዳወብ ሃገር ናይ ገዛእ ርእሳ ባሕሪ ዘይብላ ግን የላን። ስለዚ እቶም ኣብኡ ኣኪብዎም ዘሎ ህዝቢ ሞሮኮ ኣበይ ምዃና ይትረፍ። እታ ኤርትራ ትበሃል ኣብ ደገ ባሕሪ ከም ዘለዋን ዓሰብ እውን ኣበየናይ ቦታ ወይ ድማ ክፋል ናይ ኣፍሪካ ከም ዘለውን ብፍፁም ኣይፈልጥዎን እዮም። ስለዚ እዚ ትፀገም ባሕሪ ኢሎም ክፍክሩ ባሕሪ ኢሎም ክዛረቡ ናበየናይ ባሕሪ በየናይ ኣንፈት እዩ ዘለውን ዝፈልጥዎ ኣብነት የብሎምን። انتي زرعيو نبحري جغانو توحد قماب جو سالينا عبرك او سرعي تفنقل كسادة بحر صافيفا عملو صوت كف صدر مريت نتقدم كبر عمري تخفيلو نبحري ونبحري ملامل وصال ولادت بيتمكم اللسو هارر تبلوم زرق زيت رفو هاجر حالكم كم منابر تقدم مبايلي تفطرات بحري تغيروم هزبي زرقي فانقلوم قزعتي وان قلتيروم كيكل قلو حلنت بحري نقروم دعلا يلم ببحر تصوتها برستي وزا يلم بريم بمدري حدقات يلن بهاجر بسمعتي كاين غصوا قسلي لبي ولادي بحر خيل عللا حدري زيت الماء عمت كلن دوز بلا فرخر صايب العلا دك دلوات كنو عنصار قسقستي زدخميت تحنقر استعنقف بدديبل سخوري ناسح زقدي ملس زرسعي زكرس السعي خاص قعزوز ترروي تعالي زخرعي كبر عرفي عطمعو قلات سمكم يقتر لومي عدالينا زنبرنا حصر زبال مدبات نزز تخاتاتلكم يمثل نيرو أبا كتالي بخالق فريز بلا مدب كسابن الرخب أبزز اللهم سلام انتعنان نعم يخن نبات ميديا